كاسجمي كوكونا يدي رم سريح لن خلينكو خبجكنا بعسره عبنت ناي زعري بعل الربتوله بعل مولو حمط ودي عري حياة بحاقوس اندستان هزبي امريكين كايا بتاريخ اياها علامات عني خايا اتا حباسي نبعت اتا دباسي هاجر اتا زي تتلم اريتراوي افريكاوي تسليم بينام بركليلو تسوازي ولدو ابيت رأي عين نسري اجيم كان عابد كبري سلام كمي صنيحكم تخاتلتي سينما سمره كم تلمد مستنتانا ابي الهفتم بحفشا نزناي 21 مدرخ وددر زور فرنسا كمي كم زنبره تنتناخبنا لومون اب غزين ساعاتون مسانا ترغيبلو كلهم تخاتلتي سينما سمره دما مسانا 21 مدرخ اب غعزو بمصنحكم ازينا بشم كلهم تخاتلتي سينما سمره كمون بشم كله اوشتن وصا انزركب حزبي كنمسجن نفتو سلازي نزنا 21 مدرخ كمي كم زنبره حفشاوي بب مدرخو كمون وصيتون فليت عزبتون هيزو تنتانا ايبيل هفتم سانا ترغيبلو نزمدب لايك غيركم سانا فلمو كمون حدشتين زخونكم سبسكرايب كتغبرو شير بمغبار دما نزمدب اب كل خطب صحوا هنا صريتو دما اب ناي كومنت سيكشن صحافلنا ننحداتكم دما هنا صريتو بمتصححف فلطتكم كتبرخو دغيمنا دغاغيمنا كنزخاخر نفتو فلمان بار أبيل فلمان دحن مصخة نقعد دحن صنعها سانديكو صبغ بل أبيل 21 مدرخ تعذبتنا مسانا خكاتاتو اليوم كأنيوم نزنا 21 مدرخ مزازمي فليت عذبتخان مسناي زحالفو خون خيل مسناي لو معامات كله خون زقبؤن خون زنبورن زحاسكايو تعذبتخا تكافل نعها غزي مدرخ كبكا هراش تانكيو سزهبكا نعدل يمسكنك بمقصال زناي لو معامت الرفرانسي كافتي سمعتاتو تتبقسناي حايش زبل كسالني عصابالني تسمعت كم يرو نايتي تعذبي لك نحنا ون كم تعذبتي لك خموها نحنا سمعت كخمين يرو ترالينا يعني تسمعتاتنا تصلي وندي بجوف ملكو تصلي وي مستي توادري كوينو زي مركاو ناي بينام توادري يكون قريبو كم قراب جن كمتي نحنا استمننايو ولا نسو كمان كمتي زمنايو افتقد ميترتا زي مهلاو نتقاتلها وبالي ناي موسات عدلاتو ابنا صبز خدلو ولا خا اتناي مدرخ عاوتات كعوت اب زخلول زنبره كنتات زغاطمو نبره جلسي صلي وي عمي نتي قطليا ماليا محازو ديكون قدامي تمدرخ بفلاي قدامي تمدرخ حنت مدرخ مستعوته قدميون كعوته لا زخل زنبره مدرخ بزو قدشنخا كم قال قرب اي تطعامتن اي تعاوتن كن اتزوم صوترتا كن نتسب قانا سمعت اتيو لو مدو ركب خون صباح نابلنا نخلاتنا ولا عنا نعون سربرايز غيرنا ايو بدحريو كن كابتي مسكوت تلفزيون كي تعالي كل سبب وديو ما تحجي نحنا تدخل تعذاب حدا خونا كلني نحنا بمويا درجه سلت تعذبو قدن ولا حجي زي كونه ولا بينام تساتيفو زي كونه سكاب قدمات حزنا ايرتراوين سوتافي اب زي نبورلو غزي اب تور فرانس ون كوفيلنا سنعزو نبرنا مسنا مسو خوادا دردليكم كنكن اتبزح تعذابي ها ملسو زفتر الكاسميعيت كالو ولا شعوفت غزيتي بسيل او سلاو ملكع سيلكم تزرقحو نيركم نعو سبكر خلكم بحدش كاملسو افتح لها قطري ناو سخي خيد بتعذابي تمسي خالو عمد هركا تقتيل لي هون بالنخلينا بحطيرو حجي انتاي دي تي ناي هاجركاسي كساي بقى اي كساي انت سمعتاتك يتنكفكاي بسمعت كم تاتي يقبرك اي لك قاعد سمعتك ايركبني بقى تسمع اورت لخص ولا حنتي مغلصون تسنو ليخا اجي كن دحم بغلشنو خوينا امبر تي سمعت ايترفني حساب تساتفه افتو تافي حساب زهلو بينام تسمعت كتفي الى انا احسبني تملاو طرح نبعلو صعبي نغري حجي ابز كن انتي نحن دللنا نحنا
ከምቲ ተደጋጋሚ ንብለሲ እቲ ውድድር እንተረኣ መቂሩስ ኣይገድፈካኒ ሕጂ ዋላ ንክትገልጾ ኸማኒ ተሓወሰካ ሓቂ ሓይሽ ክተሰማቕሮ ትኽእል ብዙሕ ነገራት ኣሎ ግን ከዓ በቲ ሓደ ጎኒ ክትሪኦ ከለኻ ከዓ ክሕዘካ ዝኽእል ነገር ዋላ ፊልም ክትርኢ ተራ ኮንካስ ክሕዘካ ዝኽእል ነገር ምስ ተረኽበ ከዓ ከም ትከታተሎ ትኸውን ክጥዕመካን ክምቅረካን ኣለዎን ዝኾነ ነገር ዋላ ኣብ ኣፍካ ትእትዋ ምግቢ እዚ ከዓ ልክዕ ከም መግቢ ኢና ንሕና ከዓ ኤርትራውያንሲ ንቅድም ምሽለጣስ ማዕርክ እንደይና በቃ እንታይ ኣብ ስምዒታትና ኣብ ደምና እዩ ሕጂ ኣይኮነን ዶ ዝግዳን ብደረጃ ዓለም ኩሉ ሰብ ዝከታተሎሲ ኣብ ናይ ውሽጢ ሃገር ኣብቲ ዝተሓተ ግራስሩት ናይ ማውንቴን ባይክ ከማን ከምኡ ዓይነት ስምዒት እዩ ዘለና ግን ድሓን ናብ ዝሓተትካ ንኽኣቶ ኮይነ ኣብዛ ቱር ደ ፍራንስ ሎም መዓንቲ እቲ ፍሉይ ዝበሃል ኣብቲ ውሽጢ ዝተዓዘብናዮ ነገር ተረኣ ሃልዩ ሰሓብ ዝኾነ ካብ ዝረኣናዮ እንተረኣ ኮይኑ እቲ ገለገለ ተፃወትሲ ዳርጋ ከምዚ ክሳይ ገብረኻ ኣብ ዓለም ዘይከኣል ነገር ዘይግበር ነገር ከምዘየለ ዘርእዩ ዝእምኑ ተቓደምቲ ኣብዛ ዓመት እዚ ርኢና ኢና በቃ ዝኾነ እቲ ዓቕምታቶም ብቕዓቶም ሒዞሞ ዝመፁስ ካብ ዓመት ናብ ዓመት እናተለወጡ እዮም ዝመፁ ዘለዉ እቲ ኣይግበርን እዩ ዝበሃልሲ ይገብሩ ኣለዉ ንኣብነት ዓሚ ፍሉይ ንዓለም ሙሉእ ዘንቀሳቐሰ ዓለም ሙሉእ ከም ዜና ዝሰርሑ ዝነበረት ናይ ቢንያም በቃ ኣፍሪቃዊ ከም ምዃኑ መጠን ኣፍሪቃዊ ስፕሪንተር ኣብዚ ከምዚ ክዕወት እዩ ዝብል ግምት ኣይነበሮምን ዋላቶም ዘዕወቱ ኸማን ሃገሮምሲ ፍሉጥ እዩ ወይ ጣልያን ክኸውን ኣለዎ ወይ ጀርመን ክኸውን ኣለዎ ምክንያቱ ድሕን ማስተር ኪትል ርኢኻ በቃ ከምዚ ድሕሪ ጀርመን ጀርመን እዮም ማለት እዩ ትብል ሽዑ መፂ ካሌብ ኢዋን ከዓ ሓፂርን ቁንፁብን ተቓዳማይ ከዓ ክርኢ ምስ ጀመረ ከዓ ኣንታ ከምዚ ከዓ ኣሎ ግድን ኣይኮነን ቁመና ክህልወካ ኣለዎ ማስተር ኪትልን ኣብ መንጎ ካሌብ ኢዋን ዘሎ ናይ ቁመና ፍልሊ ሰማይን መሬትን እዩ ግን ክግበር ከም ዝከኣል ናርኣዩ ዝመፁ ኣለዉ ሕጂ ናብዚ ናይ ሎም ዓመት ተረኣ ተመሊስና ከዓ ኣብቲ ከበድቲ ዓቐበታት ዓቐበት ኣይግድሾም ፓንች ዝኾነ ዓቐበታት ነይሩ ከምዚ ተረዲና ሓፂርን ከምኡ ይግድሾም ገለ ይግድሾም ክዕወቱ ኣብ ደሊሉ ግዜ በዓል ቫንደርፑል እንታይ ዓይነት ብቕዓት ኣርእዮምና በቲ ሓደ ሸነኽ እንተረኣ መፂኻ ከዓ እቲ ጅሳቶም ትቕፅል ሂቦሞ ዘለዉ በላዕሰብ እዮም ኢሎሞ ዘለዉ ታዲ ፖጋቻሲ በቃ ንኤዲ ማርክስ ዘይኮነስ እዚ በላዕሰብ እዮም ዝብሎ ኣለዉ ባዕሊ ዋላ ኤዲ ማርክስ ሕጂ እሱ ከዓ ዋላ ፍታ ናይቲ ማል ነበረት ፍጻሜ እሞ ሓፂር እዩ እቲ ዝጎየይዋሲ ክሳዕ ክንዲ ምንታይ እሞ ክሳዕ ክንዲ ክትፍትኖም ግን እቲ ሒዝዎ ዝመፀ ቁመና እዩ በቃ ንዑ ኢኻ ትዕቅን ንስኻ ሕጂ ሒዝዎ ዝመፀ ቁመና በቲ ይኹን በቲ ብሉፅ ምዃኑ ዝረኣየና ኣላ ሕጂ ናቱ ብሉፅነት ክንጠቅስ ተረኣ ኮይንና ከዓ ካብኡ ንላዕሊ ደሚቑ ዝቐርብካ ኣሎ ማለት እዩ ቫን ኣርት ከዓ በቲ ናቱ ሽም ዝያዳ ሽም ረክብ ኣብ ዓቐብ ንታዲ ፖጋቻ ከፀምምዎ ዝኽኣሉ ተፃወትስ ብቁፅርስ ውሕዳት እዮም እሱ ከፀምሞም ተለይ ኮይኑ እሶም ከፀምምዎ ዝኽእሉ ተቓደምትስ ብቁፅርስ ኣዝዮም ውሕዳት እዮም ሓደ ካብኦም ቫን ኣርት እዩ ደጋጊምዎ ዘሎ እቶም ካልኦት ከዓ ንዑ ዝመስሉ እዮም ከኣቶም ደፀምምዎ ከዓ ካብቶም ኣብ ዓቐብ ከምኡ ዝድይቡ ንታዲ ፖጋቻሲ ኣብቲ ክጅምር ከሎ ሮግሊች ብድሕሪኡ ከዓ ዮናስ ቪንጌጋርድ ሕጂ ከዓ ኣብዛ ሰዓት እዚኣ ንዕኡ ዝትንክፍ ተቓዳማይ የለን ተባሂሉ እዩ ዝእመን ግን ቫን ኣርት ከዓ ብሉፅ ከዓ ቁመና ኣርኢና እዚ ፍሉይ ፍጻመ ነይሩ እቶም ኣብ መንእስያት ዘለዉ ተቓደምቲ እንተራእርኢናዮም ከዓ ኣብዚ ናይ ሎም ዓመት ፍሉይ ትዕዝብቲ ከም ንረክብ ዝገበሩና እዮም እዞም መንእስያት ናይ ብሓቂ ብዛዕባ መጻኢ ቱር ደ ፍራንስ ንጹር ስእሊ ሂቦምና እዮም እሱ እኹል እዩ ካብዚ ንላዕሊ መግለፂ ክህልወኒ ይክእልኒ ብዛዕባኦም ብዛዕባ ንዝመፅእ እንታይ እዮም በቃ ካብዚ ንላዕሊ ዘርኣዩና መንእስያት እኮ የለዉ ማለት ኣይኮነን ቱር ሙሉእ ድሳዕ ኣለዉ በዓል ጎመዝ በርናን ጎመዝ ናይ ክለብ ኢኖስ ህፃን ኮሎ እዩ ንእሸይ ኮሎ እዩ ቱር ሙሉእ ወሲዱ ባዕሉ ታዲ ፖጋቻ ንእሸይ ኮሎ 19 ዓመት ኮሎ ወዲ 20 ዓመት ኮሎሲ እንታይ ዓይነት ነቱራት ከመይ መሓድሮ ነይሩ ኢና ኢና ሕጂ ከምኡ ዘይኮነስ ግን ተካእቲ ኣብ ስክፍታ ዝኣተናሉ ዓመታት ይሕሊፍና ኢና ኣምሲ እቲ ግዜ ድሕሪኡ ንብሳ እዚኦም ድሒሮም እዛ ሰዋይና ከዓ ኢቫኖፖል ከም ሓደ ብርቂ ተፃዋታይ ክንሪኦ ተገዲድና ማለት እዩ ተዝህልው ነይሮምሲ ወለውና ንበልና ነርና ብዙሓት ግን በገጀካ ኢቫኖፖል የለን ኦሮማይ በቃ እዚ ክመፆም ዝኽእል ኢልና ድምዲምና ነርና ሎማ ዓመት ግን ኣብቲ ንሂወትካ በቃ ከምዚ ኣብ ፀድፊ ትፀድፍ ከም ዘለኻ እዩ ኣብቲ ከበድቲ ዓቐበታት ኣብቲ ናይ መወዳእታ ሰሙን እቲ ናይ ውሽጢ ኣካላትካ ዘሎ ሓይሊ ተፀንቂቑ ኣብ ዝውድአሉ ናይ ምፅማም
كبيد ناي مصمام غزي ابد بصحنالو ساعتي بعلي بويزن اونلاين سي ازيوم بلص اتقادمت مخانم رينا يمينا زم سبات زيوم حجي زم كلتيم تقادمتي انت ترخيبو مش مقيار نابتن عبيت غانتات بمئتاون قال فولي عبيت كرينا يهوليم እዚ ጥራሕ ዘይኮነስ ኣብ ቱርክ ንሪኦም እንደልውን ኣለውካ ኣዝዩ ንእሽተይ ብዕድመ መንእሰይ እኮ ኣብ ጅሮዲ ኢታልያ ኣርኣትናዮ እየ ሕጂ እሳቶም ኣብ ድመፅሉ ግዜሲ እንታይ ክንርኢ ኢና ምዚኦም ኣብዚ ቱር ረኣናዮም ንኣሽቱን ናይ ፈለማ ተመክሮም እዮም ድወዝሑ ምስኣቶም ደሚርና ምስኦም ካልኦት ከዓ ኣተውን ንብሎም በቲ ፕላን ናይ ጋንቶኦም ደያተው ተቃደምቲ ግን ከዓ ብሉፃት ከኣትው እንደልዮም ነበርና ምስኣቶም ንዓመታስ እንታይ ዓይነት ውድድር ክንርኢ ኢና ኢልና ከዓ ቁርብ ኣስተማቂርና በታ ሓደ ጎኒ ክትሪኦ ከለካ ነናቱ ኣንግሊ ዘለዎ በታ ሓደ ኣንግል ከዓ እቲ ናይ ታዲ ቦኳቻ ክሳብ ዘሎ ዳኣመ እንደክደፍሮ እዩ እጂ ካብ ካልኣይ ንድሕሪ ዶ ከም ውድድር ክሕሰበልና ከዓ እንደሊ ከዓ ከምኡ ከዓ ካብ ካልኣይ ንታሕቲ ኮይኑ እቲ ውድድር ሞ ጀስ ምንዳ ክደፍሮ ይመንዑ ከዓ ንብለሉ ከዓ መፂ ግን زي سعر نجار كم زي اللي بتاعت صحيكاري ناينا كريستوفر فروم كم وسئلو عمتات اللي زمثل نبرة آدم أيو بهندبت أبحث صير شعوخ أوتر إناي مالتي كم يلو هنا برسة زي كل توم متساينا يتور فرانس جن تعزيم ناينا نبرش مهاجرنا رايحين خيدنا إذن قال إن تعزمنا يلو كل عجيب دقيقة توم تو زي نبعلو إذا أكل أيقونن جن جلس اللي تي كابت زحسكو نجيركا مسؤو موضوع تتاتونا له قال له سواء حنقص احنا نتناخفنا نخيد حرأي أبي لسك كم استقول صدر لها نايب حقي أبتي توم فلوت أتقادمتي وي توم تثبيت زجبرنا لهم كم تثبيت زجبرنا لهم دوزحو هنك أسوري نايمينا بفلاي جن أبزا ناي سالسيت سومن بفولي دمسوتنا عند حرد أهلهم كم بعل أوكنر أرنسمان فالنتاين أبراهامسن نايب حقي نت نايب على بين هيلن نايب على قدمي كايرو صنحو كم بعل بنارتون بعلم بفلاي ابزا مودة تاخا لكلن قدم كلن نايب حق صبق مقرت غيرو نبوكاچا زرعنا بقعات بنارتخا ابزا سالسي سومن تنزدنا قينمو اسكي كابزا سالسي سومن زدن قخان بقعاتهم زرعنايمن اوكنر افتناي معلتو ارينايو أرنسمان ون كلت جزية خمو فالنتاين أبتدد مدرخنسي زوم تقدم تزيهم نمتصايهم كمية تقولهم كاب كلهم كي بزيادة زاد النقكة كمية تقولهم خابو حق هندي خا صبا الله خزيا مو أمس حسا معي جم بفلا يبزي سالساي سومن مأسيات تقدمتي ساعة خندزي بلوزات تقدمتي كريم خالناس نوعي أنا عن طريقة تنكفوت أنهي جي بين هيلي بحطير بين هيلكو كمزي عينت بحرتات له أبنفس وكف ودر كمزي سئلو كف زبل تقادم يكون قال نجر كير عيك أيوتني ولا كلاسيك خون ولا زخون ودر أستاجان تحفظ له بلوز أتقادم تحدى بين هيلي جينا إحنا أبزي حلف عمت ملو ودر نايتاجان تا كاب زرعنا يمسي قدامي ولا تيم ليدر كم خانو مثلا كارابازي أفتاجانتا كله توي نايتاجانتا بلانسي بقى بلوز هذا ما يسوي خونه سو مستعد ميري خاجله بدحري خاب بسرعة أنا جن أفتاجانتا خاب بسرعة أخوهم بلوز أتقادم تحدى بينهيلي بقى بينهيل حجي نزي لو ما عمت أبتر فرانس حيزوز مت بقعت بتخكل نبتر فرانس نخاتو بوتنن بسرحن تدالي زمت تقادم انت الأهلي حدا بينهيلي يقبل يخا أجريسيف نايزي بمولو ددرز نبرنا تور كومباتيف كوستر كله الله يكون جن زي عرف تقادم تخانيرهم بقى دربلو خا بعد بين أكونر سي أو أنس ولا حدا زي سي جرمني بقى نمنت هيوت على يبل انت أجريسيف دليل دخون وي أنا بنتم جزينا ما حيشرو خير دليل خون جن كاي ما حيشني خانيرهم ناتو أفتى أجا خود خلت درس ل عباي جلته وحطهم بدحريو انت فنتيتو يا أتوم صدقي مودو علون وخسر والنيري ده حرجن بزح ساعي تناي مدرخ راح ديكونس أبتوبتين وناي متوعد الرخيبون يريو سلزي نفوع على سايكا سخا أرنسمان تاجانتا وكيلوا إن جلسنا هنا هون لعن مجلس أين رخولنا فالنتين كان نجانتو يهون إن تقول تعذبي سربايز قبرنا تقادمي
ኣብርሃምሰን ከምኡ ናይ ሃንደበትነት ናይ ምጥቃም ዓቕሚ ዘለዎ ተቓዳማይ ዋላ ኣብ ናይ ነጥቢ እንተሪእናዮ ሃንደበት ይመፂዎም ቅልጥፍ ኢሉ ነጥቢ ዋህልል ኣቢሉ ኣብ ተወዳዳሪ በፂሑ ሽዑ ምስ ቢንያም ስፕሪንት ገይሩ ዋላ ከምፅእ ትማልስ ርኢናዮ ናብቲ ኢንተርሚድያ ስለዚ ካብ መጀመርታ ከማን ከም ዕላማ ይሓዞን እምበር ኣብቲ ናይ ነጥቢ ክዋደር ምኻልም ዘለዎ ጉልበቱን ገለ መሊኡን ከማን ኣንስማን ኣብቲ ስፕሪንት መፈተነ ዝብል እምነት እንግዲህ ኡኖ ኤክስ ሞቢሊቲ ከም ስፕሪንተር ኣይኮነን ክሳይ ገይረሞ ዘለዎ ክኾን ዝኽእል ኣብቲ ከም በዓል ቫንደርፑል ከም በዓል ቫን ኣርተ ከዓ ነዚ ሕፅር ዝበለ ዓቐበታት በዲሁ ስፕሪንት ናይ ምግባር ተኽእሎ ከዓ ኣለዎ ስለዚ ብኩሉ መልክዕ ተሪኢኻዮ እሱ እውን ብሉፅ ተቓዳማይ ሕጂ ኣነ ግን እንታይ ምበልኩ ኣብዚኦም ዝፅበዮ ዝነበርኩ እሞ ዝጎደለኒ ኣብዚ ናይ መወዳእታ ሰሙን ግን ቫን ዊልደር እዩ ቫን ዊልደር በቃ ናይ ብሓቂ ሶላል ኩክስቴብ ድሕሪ ምውፃእ ናይ ኢቫኖፖልሲ ህይወት ዝዘረኣላ ተቓዳማይ እዩ ሓደ ቶፕ 10 ነይሩ ኣብ ውድድር ድሓር ቶፕ 10 ናሃለዎ ከሎ ብጂሲ ቫለንታይን ኣብ ቅድሚኡ ናሃለዎ ከሎ ሊድ ኣውት ገብሮ ዝረኣኽዋ መዓልቲ እቲ ወዲ ክሳብ ክንምንታይ ዓቕምታት ኣለዎ ሽዑ ጠቒስናዮ ነርና ኢና ኣብቲ መድረኹ እጂ እዚ ወዲ እዚ ግን ድሓር ቁርብ ዝሒልኒ ብዘይብኡ እቲ ምክንያታት ቀፃሊ ተቓደምቲ ካብቲ ውድድር ይወፁ ስለዝነበሩ ኣብ ብርቱዕ ሓልቂ ስለ ዝኣተዉ ተቓደምቲ እሱ ትሕዘሎም ኣይኮነን ክሳይ ወፂኦም ንዓዶም ዝተመልሱ ተቓደምቲ ብዙሓት እዮም ነይሮም ግን እንታይ ሕጂ እዚ ወዲ እዚ ግን ናይ መጻኢ ተስፋ እዚኣቶም ክንሰርዖ ንኽእል ተቓዳማይ ኢሎም ዝፀርብ ካልኦት ግን ኩሉ ፅቡቅ ኣለኻ እስከ ምስ ኣምላ ኣቢልካ ተናኺፍካዮ ነርካ ኣብዞም ናይ መንእሰያት ሉፒዝ ኦንላይ ጌል ካብዚኦም እቲ ናይ ብሓቂ ፅቡቅ ዝኾነ ብቕዓት እዮም ኣሪኦምና ብፍላይ ሉፒዝን ኦንላይን ናይ ብሓቂ ተረባሪቦም እዮም ነዛ ማልያ እዚኣ ንምውሳድ ሉፒዝካ ተዓዊትላ ኣሎ እስከበል ንመጻኢ ናይዚኦም እንታይ ዝሓስከየ ስእሊ ኣሎ ምዚ ሒዞሞ ዘለዎ ኣቃውማስ ኣብ ዝመፅእ ዓመት ከመይ ኮይኖም ክቐርቡ ኢልካ ግምታትካ ኣሎ እዞም ተቓደምቲ እዚኦም ሞ እንታይ መዐቀኒ ንጠቀም ኣብ መድረኽ 16 እዚ ኣብ መድረኽ ዝተዓወተሉ ቫለንታይንሲ ኣብቲ ግዜቲ ኣብ ናይ ቢጫ ውድድር ክንሪኦም ከለናስ እንታይ ደረጃ ሒዞም ነይሮም ድሓር እንታይ ናሓዙ መፅኦም ዋላ ንበል ሕጂ ድሓን እዚ ጥራሕ ደይኮነስ ቤንሄልሲ መራሒ ኮይኑ ብጫ ዝሓዘሉ ሰዓት ነይሩ እዩ ብጫ ሒዙ ነይሩስ ካብቲ የለው ጄዙ ወፂኡስ ብክንደይ ሶም ፈንቲቶም ኣለዉ ኣብቲ መወዳእታ ተሪእናዮ ናይ ፃዕዳ ማልያሲ ስለምንታይ ክሳዕ ክንዱ ጋብ ክገብሩሉ ክኢሎም እንተኢልናሲ እሳቶም ብትክክል እቲ ናይ ጂሲ ጀነራል ክላሲፊኬሽን ስራሕ ተተሓሒዞም ኣለዉ እሳቶም ብልክዕ ከምኡ እዩ ዝኽየድ ምስኦም ዓበይቲ ተቓደምቲ ኣብቲ ዝበረኸ ዓቐበት ምስኦም ይረባረቡ ኣብቲ ደሓን ዝኾነ ዓቐበታት ከዓ ከምኡ ገለ ናቶም ክሳይ ይርኢኻ ስለዚ ብዝኾነ ኮይኑ በቲ ኮይኑ በተስ እቲዮም ናይ ጅስ ተዋደርቲ ክንብሎም ንኽእል እዞም ጠቐስካዮም እዮም ኦንላይን ሊፖይዝን ብፍላይ ማለት እዩ ቀንዲ ግን ቤንሄልሲ ብጫ ክመርሕ እንተኽኢሉስ ፃዕዳ እውን ናቱ እያ ነይራ ማለት ኮይ ብሓንሳኢ ጠራኒፎ ነይሩ ግን ድሕሪኡ ካብቲ ናይ የለው ጄዝ ይኹን ዋላ ካብቲ ናይ ዋይት ጄዝስ ክሳዕ ክንምንታይ ተፈንቲትሎ ተይልና ሕጂ ቤንሄሊ ከምኦም ተዋዳዳሪ ክንብሎ ኣይንኽእልና ልክዕ እዩ ብጫ ኩሎም ገይሮም እዮም ክንደይ ሰባት ገይሮም ማለት ቫንደርፑል ዝገበራ ግዜ ነይራ ብኸመይ ግን ቅድሚኡ ፊሊፕሰን ገይርዋ ነይሩ ብኸመይ ምስኦም ይሓኩር ክንብሎ ንኽእል ኢና ኣይንኽእልና ብዚ ሓሳባት ኣምፂናዮ ዘለና ብቕዓት ናይዞም ተቓደምቲ ክንመዝን ተፈቲና ግን ክልቲኦም ብፍላይ ሊፖይዝን ኦንላይን ዘርኣዩና ምርብራብ መቐረት ናይ ትቱር ኣብ ኣያ ነይራ ጥራሕ ኢልካ ፅራይ ዘለ ሕራይ ኣቢል እስከ ኣብቲ ናይ ዝሓለፈ ናይ ሎም እንተዳሪእና ኣብዚ 3 ሰሙን ብሓፈሻ ኣብ ናይ ኮምፓቲቭ እንተዳሪእና ቤንሄሊ 3 ግዜ ኣርሚራር 2 ግዜ ማርቲንስ 2 ግዜ ወሲዶም ኣለዉ ዝደጋገሙ ተፃወትቲ እዮም እዚኦም ኣብ ስቴጅ ተዳሪእና እውን ፖኳቻ 4 ግዜ ሜርለር 2 ግዜ ኣብርሃምሰን 2 ግዜ ሚላን 2 ግዜ ወሲዶም ዘለዉ
ስለዚህ ምስቲ ኣምጽዮሞ ደለዉ ናይ መድረኽ ምስ ካልእ ግዜ ምድግጋም ከም ትጽቢትካ ኸመይ ምክንያቱ ፖካቻ 4 ግዜ ኣብዚ 21 መድረኽ ምዕዋቱ ውሒድዎ ዶ ትብል ክዕወተሉ ዝግብኦ ዘምለጦ ከምኡውን ኣብነት ሚላን ኣብ ዝሓለፈ ኦሎምፒካዊት ቀዳማይ ቢንያም ግርማይ 3 ግዜ መድረኽ ተዓዊቱ ምኻል 387 ነጥቢ ኣመዝጊቡ ሚላን 2 ግዜ ትሕትት ናይ ዓመናይ ቢንያም መድረኽ ተዓዊቱ ዘሎ ነጥቢ ተሪኢኻ እውን ትሕቲ ናይ ዓመናይ ቢንያም 372 እዩ ኣመዝጊቡ ዘሎ ምስቲ ናይ ዝሓለፈ ምዝናይ ሕጂ ብምንጻር እዞም ተቀዳደምቲ እዚኦም ኣብ ኮምፓቲቭ ኣብ ስቴጅ ከምኡን ኣብ ናይ ውህሉ ነጥቢ ብኩሉ ብምንጽጻር ኣብ ዓቀብ እውን 117 ይዋህሊሉ ካብቲ ናይ ዓመናይ ካራፓዝ ጎዲሉ ወሲድዎ ዘሎ ፖካቻ ብሓፈሻ ከመይ ናይ ሎማ ዓመት ምስቲ ዝሓለፈ ኣናጻጺርካ ገለ ስእሊ እንተዓዘብ ትብሉ ናይ ሎማ ዓመት በታ ዝዓበየት ብጫ ማልያ ተወዳዳርና እንተረኣ ጀሚርና ናይ ሎማ ዓመት ይጎድል እቲ ደቂቕ ፍልሊ ኣብ መንጎ ታዲ ፖካቻን ኣብ መንጎ ዮናስ ቪንጌጋርድን ናይ ሎማ ዓመት ይጎድል ኣብ ተወዳዳርነቶም ኮማን ናይ ሎማ ዓመት ይሓይሽ ናይ ዮናስ ቪንጌጋርድ ምክንያቱ ኣብቲ ናይ ኣጋሞ ወዳእታ መድረኻት ከምጽእ ዝሓገዞ ኮማን ታዲ ፖካቻ ተንድፈተነ እንተርኢና እየን ተቃደምቲ ቅድሚ ናሃለዉ ከለዉ ካብ ዮናስ ቪንጌጋርድ እስካቶ ይገብር እሞ ሸውኡ ዮናስ እንተረኣ ሒዝዎ ይገድፋ እዩ ነይሩ ዛስዋይ ከዓ ኣርንፍማን ብኸማይ ተዓዊቱ ሳሕጂ ታዲ ፖካቻ ክዓወተላ ትኽእለላ መድረኽ እያ ነይራ ገፊሕ ርሒብ ዕድል ናሃለዎ ከሎ ግን ዮናስ ቪንጌጋርድ እንተረኣ ኣብ ሎቱ ኮይኑ ሒዝዎም ከይድ ዘይመርጽ ምክንያቱ እንተረኣ ጋብ ገይሩሉኒ እሸይ ጋብ ክቕንስ እዩ ኩሉ ግዜ ከዓ እሱ ዘተኣማምን ግዜ ኣንጺፉ እዩ ከይ ዝደሊ ምክንያቱ ውሑስ ቀዳማይ ብጫ እዩ ዋላ መድረኽ ዓወት ብሙሉ ይትረፍካ ቀዳማይ ቢጫ እዩ ብድሕሪኡ ግን ንመድረኽ ከዓ ስለዘገድሶ ነበረ ዓመ 5 ግዜ ክዕወት ከሎ ቀሊል ዓወታት የመዝግብ ኣይነበረን ሎማ ዓመት ግን እቲ ኣብ መጀመርታ ዝጀመሮ ኦይ ንዑ ክስኸሉ ይደልዩ ኢና ኢልና ነርና ግን ንዑ ክስኸሉ ይኮነንሲ ዋላ ብድሕሪኡ ክሽገር እውን ርኢና ኢና ምክንያቱ ናይ ብሬክ ኣወይ ስራሓት ብገፊሕ ፕሮጀክት ሒዞሞ በቃ ማዓስ ኸዱ ከመይ ኸዱ ገለመለ ዩኤኢ ኻ ብገለ ሸነኻ ኻ ተዳኺማ እያ ነይራ ምክንያቱ ዝኸማን ንሳቶም ብርጻት ኮይኖም እምበር ጆኣል ሚድያ ክሕግዞ ዝግብኦ ዝነበረ ኣብሲ ክሳይ ከሲሮሞ እዮም ተሪፎም ስለዚ እጂ ተወዳዳሪ ኣብ ናይ ቢጫን ኣብ ናይ ክሳይን ክንሪኦ ከለና ኣብ ናይ ዓሚ ናይ ሎሚ ብብዙሕ መልክዑ ይሓይሽ ይብሎ ካልእ ግን እንታይ ኢና ንርኢ ኣብ ብድሕሪኦም ከ ሳቶም ጥራሕ ድም ተወዳደርቲ ኣብ ናይ ዓሚ ሬምኮ ኢቫኖፖል እዩ ሳልሳይ ወዲኡ ነይሩ ዮናስ ቪንጌጋርድ 617 ክድሕር ከሎስ ሬምኮ ኢቫኖፖል ግን 918 ድሒሩ ማለት እዩ ኣብ ናይ ሎማ ዓመት ከዓ ዮናስ ቪንጌጋርድ 4 ደቂቕን 24 ሰከንድን ክድሕር ከሎ ሊፖይዝ ከዓ ብ11 ደቂቕ 00 ተፈንቲቱ ኣሎ ሕጂ ኣብቲ ብድሕሪ ዘሎ ክንሪኦ ከለና ምስ ዕድሚኡ ርኢኻ ድሓን ናይ ዝውን ብሉፅ ግን ኣብኡ ስዊታት ለውጡ ኣለዎ ብስታቲክስ ክትሪኦ ከለኻ እምበር እቲ ለውጢ እታ ዘርእዩ ካብታ ናቶም ኣማሊኦም ዘርእኻ ተወዳዳርነት እውን ኣኺላ ክትተርፍ ትኽእል እያ ኣብቲ ከበድቲ ዓቐበታት ምስኦም ምድያቦም እሱ ርእሱ ርኢኻ ኣለ ምክንያቱ ከይተፈንተቱ ምስኦም ድሕን ወዲኦም ሞሲ ቀሊል ነገር ኣይኮነን ኢቫኖፖል እኳ ፍንተት ነይሩ ግን ግዜኡ ይድሕሉ ነይሩ ማለት እዩ ዓሚ እዚአን ፍልነት ኣላተን ኣብ ጻዕዳ ማልያ ተመጺና ጻዕዳ ማልያ ኢቫኖፖል ክህሉ ነይርዎ ዝበል ኩሉ እዩ ሎማ ዓመት ጻዕዳ ማልያ ብብዙሕ መልክዓ ተቐይራ ቀሪባ ማለት እዩ ከመይ እንተረኣይልና ናይ ዓሚ ዝነበረ ናይ ጻዕዳ ውድድር ተርኢናሲ ኢቫኖፖል እዩ ነታ ክሳይ ወዲእዋ ካልኣይ ነበረ ሮድሪገሲ 15 ደቂቕን 46 ካልኢትን እዩ ፍልል እዩ እቲ ቀዳማይን ካልኣይን ኣብ ናይ ጻዕዳ ማልያ ተወዳደርቲ ናይ መንእስያት ብድሕሪኡ ጆርገንሰን 17 ደቂቕን 16 ሕጂ እቲ ፍልልሲ 19 ገለን 1 ሰዓትን ገለን እናበለ እዩ ዝኸይድ በዓል ሮሞ በዓል ቫን ዊልደርሲ ቫን ዊልደር 1 ሰዓትን 45 ዓሚ ተፈንቲቱ ወዲእዎ ካብ ወዲ ጋንቱ ካብ ሬምኮ ኢቫኖፖል እሞ ኣብ ሻድሻይ ደረጃ ሰሪዑ ሕጂ በዓል ቤንሄልና ሓንበል ሓደን 46 ዓሚ ካብ ኢቫኖፖል ተፈንቲቱ ወዲእዎ ንብል ኣለና ማለት እዩ ዓሚ ሎማ ዓመት ከዓ ቤንሄሊ ኣብዛ ናይ ሎማ ዓመት
16 دقيقة 56 خاليتني كابلي بويز تفنتي تودي له سلازي ازون الله كومبير نغبر نوالادر تري كوين بر تزرعنايو امونغوم زنبره متلاخون تمقارت نايتي قدم شكتاي ግን ከምዞን ሪኦ ዘለና ሕጂ ክሳብ ታሽዓይ ዓሚ ናይ ሓደ ሰዓትን ገለን ጥራሕ ፍሊክ ነይሩ ክንብል ከልናስ ሎማ ዓመት ግን ካብ 50 እንድሕሪት ደሎ ክንሪኦ ከለናሲ كفيعو بتعمي كل 2:55 تفليلو حجي غارسيا حجي غارسيا بيماس كندو فان ويلدرسي كل 2:10 إذا سوي خنا خفتي ناي توب 10 جي سي وطينو لدلنا حجس غريغورسي كل 2:14 بعد كلهم سي زيهم بحنسا ودو نيرو ماتكو اب حد غروبو احد غجلو ودو نيرو ماتم مستيوم ግን ናይ ክንምታይ ፍሊ ገይሮም አሉ አዝዩ በቃ ጋር ሕጂ ኣብቲ ግን ክሳብ 7:00 ዝነበረስ ናይ 1 ሰዓትን ገለን ጥራሕ ባዕሊ ቤንሄሊ ፍሊ ነይሩዎም እዚአና ኣለዋ ደቃት ፍልያት ካው ኣብ ናይ ዓቐብ ተራመጺና ኣብ ዝሓለፈ ብዙሕ ሰጠቀስናዮ ሕጂ ክሳይብሉን ክወስዳ እንተ ደልዩ ታዲ ፖኳቻ ክዕዞ ዝኽእል የለን እታ ናይ ዓቐበት ክሪስቶፈር ፍሩሙን ኮም ይድወስዳ ነይሩ ኣብ ከባድ ዓቐብ ሓንሳ ተረኺቦም ነጥቢ ኣብ ሞሾኻ 50 ገለ ዝወሃቦ ነጥቢ ዝነበረ ሽክልካ ዓባ ይድረኽቦም በቃ بحنس أخذت نتو نفس ما يبرخو دحر سون لك عقبت هذه بوقت شاد فلي كونن زمحر سبعي نبرن يركبهم كروس ويند ترخيبهم انتهي عينت زي محر تقادم تخمس نور نسيو كنت ألبرتو كنت هدرسي نريني رناينا سلازي ناجيستو هذا تيم تراح الكون سوم تقولت تقادم تاع يكونن سلازي تفللي ناي عامل ناي لومن أبزن زلوا مالتات أسيو أبناي كتلها مالها انت متسينا جن بينام بزح حدش تاريخ زقبوللو سلز نبره نفتي حدش تاريخ صراحة راحنا نسبنيرنا جن عمن لومن عمن كو بينام سيستميت 8 راح نتبي اي محزن نيرو بني عمن ترى نجمر كوينا بينام سي تازود الله مدرخ كاب قدامه يكسب سالسايسي مدرخنا نحن هاندل نيرنا بقى كاقداي سالسايسي أي مسألة نيرو سلازي بو ملك عطري خلاص نبر 400 زي حلفلو من قدس أي نبرن كون لعلون كون زقبوه دخسرن أقاد أمتات نيرانين أسون رئي لما عمت جن بزي زخوانا يخون مودقتي يو جوناثان ميلان نزي تروديوه بدأ حالشانك لما عمت كا انتي تهاسيو جوناثان ميلان نتبون خيبرخ انتي لنغا أتن قدامت مدرخ بزي محرت نخستولون اكل خيبولو وحت عبيلو من بعد تاري بوكاچان كالاي مدرخ فاندربول تاريخا رابع مدرخ زين حجس نعم زخونا زنبرا ايان هجي از فلليات هالوا بزي بوخا تا وددر تبحال هجي كل غزي امونغو خلطه طرح يكون بزمصو سبرينترات ترينا عامن لومن عمي بيدرسن ودي او هاب صوتا اقاريصو نيرو بغل ملكعو نتي وددر امونغو ناي شوكاتا قادم تزلو وددر قرب صليو نيريوم بس حد ترينا خا بينيام امونغو انتيفوز نبر غاب زملست تازود قلا قندي جن كابيناي كاب دحيت متي فليبسن ولا ناي مدرخ عوتهم تماساساليو لما عمت جن تتوادر تبعي سبرينتر دلو بينياميو مدرخ عوت هيرخبن مدرخ عوت انت زمت نيرو بو منصركا تنطبون ناي ملوات تخولو نيرو وي تلويتنا توادر مت نيرو سلازي كم ذا عينت فلي يالون لما عمت جن ازيوم بزحات سبرينترات يمصي تيميردر لو عمت ملو سعر زقني تقادمايو جوناثان ميلانون كوم عمت ملو طبق سيزن زحلفو تقادمتيهم زياتهم مس ممصኦም شعو بينام كا كبرون خملز زمص تقادماي مس مخانو 3 يوم ريب عالم الشاوين يمكا ازيوم بلوص عوتات زلوم تقادمتي بدرجه عالم هجي يوم 3 يوم نالو خلو كالوت يلون ايكونن بعد انو ديل يالو انسون بزحات تقادمتي ابني قطلها مالا مقر زخونه وددر ماريمنا በቃ ናይ ፊሊፕ ሰንደይ ምህላው ግን بججف سمعت صليو ايو
ካልእ ናይ ጋንታ እዩ ናይ ጋንታ ኸም የኢ ተኽኢላ ኩሉ ክጥርንፎት ጸልእ ጋንታ ኣይኮነትን ግን ብዓብዩ መጀመርታ ናይ ጂአል ሚድያ ካብቲ ውድድር ምውፃእ ጸሊዋ እዩ ብዘይብኡ ከዓ ቲም ቪዝማ እውን ተቐይራ እያ ቀሪባ ሎም ዓመት በቃ እተን ተወዳዳርነት ነበራ ኣብ ማልያታት ይኹና ዋላ ኣብዛ ናይ ጋንታ እዚአን ይመስላ ምስ ኣብቲ ናይ ጋንታ ስም ንኣብነት ቪዝማ ብዘይ ዝኾነ ጎደሎ ተቐዳደምቲ ዓይነት ውድድር ወዲኣቶ ኣብኦም ተዳርኢና ምሽ መድረኽ ዝዕወቱ ነይሮም ጽቡቕ ስራሕ ዝሰርሑ ነይሮም ዳርጋታ ጋንታስ ምልእቲ ስጥምቲ ወዲኣቶ ከም በዓል ኣርኪኤ ዝኣመሰላ ብባጀት ትሕድ በላ እሞ ከዓ ተወዳደርቲ ዝመጻ ኣብቲ ቶፕ 4 ቶፕ 5 6 ዘለዋስ ብስታስቲክስ ወይ ከመይ ረኺብካየን ሎም ዓመት ኣመጻጽአን ኣብኡስ ከተናኽፈልና ብጣዕሚ እምበር ብሉጻት ተንጋንታታሲ ቀዳሚትን ካልእትን ንሰን እንደን ብሒቶን ዘለዋ ዋላስን ከምቲ ናይ እንቶም ዓበይቲ ኣደምቲ ክልቲኦም ሰኑን ክልቲአን እንደን በቃ ብተቃደምተን እውን ሕገዛ ኣለዋ ክንብል ንኽእል ኢና በታ ሓደ ሸነኽ ካብ ብኩሉ ሸነኽ ደሓን ናይ ዝመርኣያ ከዓ እንታይ ዘርእየካ ዋላ ኣብ ናይ ደቂ ኣንስትዮ ውድድር ድሮ ካልኣይ መዓልቱ ገይሩሎ ኣብኡ እውን ተርኢናዮ እቲ ናይ ተንጋንታ ዓቕምታት ኣብኡ እውን ትሪኦ ኢኻ ስለዚ ኣይክወለካን እዩ ዋላ ጥልቕ ኢልና ውሽጢ ኣእቲና እንታይ ዓይነት ምድላዋት ከም ዝዳለዋ እንታይ ዓይነት ባጀት ከም ዝስላዓ ውሽጢ ኣእቲና እንተዘይገለጽናዮሲ ኣብኡ ከሎ ሰብ ርኢ ኣቢሉ ክፈልጦ ክእል እዩ እዘን ጋንታታት እዚአን በቃ መወዳድርቲ ይብለንን ዓበይቲ ጋንታታት እየን ግን እተን ብድሕሪአን ዘለዋ ንኣብነት ሬድቡል እኳ ድሓን ብርእሳ ተኸኣለ ድሓን ዝኾነ ባጀት ኣለዋ ኣርኬ ግን የብላን ባጀት የብላን ጥራሕ ዘይኮነሲ ዋላቶም ሒዛቶም ድመጸት ተቃደምቲ እንተርኢናዮምስ በቃ ውልቃዊ ዓቕሞም እዮም ቀንዲ ውልቃዊ ዓቕሞም ይማርዮምና ከም ቲም ክብሎ ይክእልኒ ኣነ ከም ቲም መዓስዮም ኣብቲ ናይ ላስት ኪሎሜትር ክኾን ከሎ ኣብ ናይ ስፕሪንት ተሰሪዖም ከውፁ ክፍትኑ ከለዉ እንተዘይኮይኑሲ ብሊድኣው ተርኢናዮምስ ኣብ ናይ የሎ ጄዝስ ኣርኬ ብፍሉይ ኣክሳይ ኣይገበርኮምን ግን ብቆንዱ ነቲ ናይ ጻዕዳ ማልያ ዝደለይዎ ኮይኖም ዝስምዑኻ ኣብቲ መወዳእታ ግን ኣግዲዕዎም እዩ ከም ተወዳዳሪ ኮይኑ ኣይቀረበን ምስኦም ምክንያቱ 11:26 ቀሊል ኣይኮነን ኣብ መቃድምትኻ ክንድኡ ክድሕር ግን ኬቨን ቫቅሊን ነቲኦም ጋንታ ናይ መጻኢ መንእሰይ ዘሎ ተቃዳማይ ብምዃኑ ንዕኡ ክብሉን ክትብል ትኽእል ኢኻ ኣለዉ እንዶ ተወዳደርቲ ኣይኮንኩን ዝብሉ ኣለኹ ግን ውልቃዊ ዓቕሞም ብቕዓቶምን ኣርኦምና ሓሊፎም ኣለዉ ኣብ ናይ ጋንታ ከዓ ኣብ 4ይ ደረጃ ክስራዕ ቀሊል ኣይኮነን ከምኡ ተን ካልኦት ጋንታታት ድኽም ዝበለ ባጀት ዘለወን ከም ዝበልኳ ግን እዘን ጋንታታት ከዓ እንታይ ኣለዎም እቲ ሓደ ሸነኽ ገሊአን ንኣብነት ኢኖስ ንበል ኣብ ስራሕ እያ ዘላ ሕጂ ኢኖስ በቃ ትሰርሕ ኣላ ሰሪሓስ እንታይ ክትርእየና እያ ጥራሕ ንፀበ እምበር ኣብ ስራሕ እያ ዘላ እንታይ ተቃደምቲ ክተምፅኣ እንታይ ስራሕ ትሰርሕ ኣላሲ ንዓመታ መቸም ተዳልዮም ንገለ ተወዳዳርነት ንገለ ዓብዪ ፕሮጀክት ሒዞም መፅኦም ገለ ነገር ዘርኢና ኮይኑ ንስምዖኻ ምክንያቱ ከም ቲም ክትሪኣ ከለኻ ብባጀት ኣይኹን ብደረጃ ዓብዪ ደረጃ ኣብ ዓለም ግን ሒዛቶም ዘላ ተቃደምቲ ከወዳድርዋ ኣይከኣሉን ሎም ዓመት ኣርንስማን ርኢና ኣለና ንዓመታኻ እንታይ ዓይነት ምትዕርራይ ጌራ ትፍቲ ጋንታ ካብቶም ዓበይቲ ምኩራት ዘለዉ ንኣብነት ሎም ዓመት ካብ ዝተፋኑ ተቃደምቲ ተርኢናዮምሲ ባዕሉ ኣፍታ ጋንታ ነዊሕ ተመክሮ ዘለዎ ዓብ ተቃዳማይ ግራን ቶማስ ካብቲ ውድድር ዳርጋ ሎም ዓመት ናይ መወዳእቱ እዩ ኣትይዎ ግን ፊሊፖ ጋን ኣሎ ከምኦም ዓበይቲ ውሕዳት ሙክራት ጌራ መንእስያት እያ ትሰርሕ ዘላ መንእስያት ተቃደምቲ ጌራ እንታ ክትርእየና እያ ንዓመታ ኢና ክንፅበያ ግን እሳ ናሃለወት ከላስ በዓል ኣርኬ ብሳልሳይ ክስርዓ ከለዋ ዋላ ጋብ ገፊሕ ይኹን ከባቢ 1 ሰዓት ን24 ንእምቦራ 2 ሰዓት ን10 እቲያ ኣርኬ ከምና በለ እዩ ከይድ ዘሎ ሕጂ ኢኖስ ኣብ ሻድሻይ ተርታ ተሰሪዓ 3 ሰዓት ን22 ንዓመታ ግን ተቐይራ ከም ተቐርብ መቸም እርግፀኛ ኮይኑ ኣለኹ ጽቡቕ ኣቤልስከ ናብታ ንኦሎምፒካዊ ተቐዳማይ ቢንያም ግርማይ ሓቂፋ ዘላ ጋንታ ኢንተርማርሽ ተዳኣሪኢና ሎማ ዓመት ካብ ናይ ዝሓለፈ ከመይ ረኺብካያ ከምኡውን
ብዙሓት ደገፍቲ እንታይ ይብሉ ቢንያም ሎም ዓመት መድረኽ ዘይምዕዋቱ ኣብቲ ፈለማ ሰሙን ማህረምቲ ይብሉ እንደገና ብቕዓት ቀኒሱሎ ብዙሕ ደጋፊ ይዛረብ እንደገና ታጋንታ እውን ብዙሕ ሓገዝ ኣይትገብረሉና ድብል ካብ ናይ ዝሓለፈ ዓመት ሒዝካ ዘረባታት ኣሎ እስከ መድረኽ ዘይምዕዋቱ ቢንያም ከምኡን ታጋንታ ካብ ናይ ዝሓለፈን ሎምን ከመይ ረኺብካያ ኣብዚ ዘለካ ርእይቶ እዋ ናይ ቢንያም እንተረኣ መፂና ታጋንታ ዳን ዓቕማ ጌራ ስለዝኾነት ዓቕማ ይሱ እቲ ዝገበረቶ ከይገበረት ወፅያንያ እንትትኸውን እናቐፍናያ ግን እታ ዝገበረታ ዓቕማ ስለዝኾነት ብሒዛቶም ዘላ ተቓድምቲ ተርኢናዮምሲ እዚኣ በቃ ክትገብር ትኽእል ነይራ ክልተ ግዜ ናይ መውደቕ ትርኢና ነርና ሓንቲ ናይ ዝምርማንያ እታ ሓንቲ ከዓ ከምኣ ጸላዊት እያ ነይረን ክልቲአን ድሓን በጀካ ዝግን እታ ጋንታ ዓቕማ ጌራ ኢለ ድሓን ክሓልፎ ዝደሊ ናይ ቢንያም ግን መብዛሕትኡ ግዜ ብዓቕሚ ናይ ጋንትኡ ዘይኮነ በጀካ ኣብ ሓንቲ ጋጣሚ ኣብ መድረኽ 12 ዓሚ ኣብ መድረኽ 12 ኣይ ቲንክ ሒዝዎ ወፂኡ ዝሕጂ ናብ ክለብ ኣስታና ተሳጊሩ ዘሎ ተቓዳማይ ከም ኣቃላጣፍናቱ ኣብ ዝነበረሉ ግዜስ ሓንቲ ቦታ ሰሪቑ ቦታ ኣትሒዙ ደውፅኦ እሞ ዝተጠቀመላ ድረኣናያ እምበር ዳርጋ ዝበዝሐ ግዜ እኮ ቢንያም ባዕሉ እዩ ነቲ ኩሉ ስራሕ ዝሰርሖ ባዕሉ ቦታ ይሕዝ ድሕሪኻ ባዕሉ ይዕወት ከምኡ ከለዉ ተቓድምቲ ብሉፃት ተቓድምቲ ከምኡ ትገብሩ ኣለዉ ዋላ እውን ተሰማዕትና ኩሉ ወላ ኣፍቃር ስፖርት ክርድኦ ዘለውካ እቲ ሊድኣውት እውን እንኮ ይፈላለዩ ፔስ ክዘሕለካ ከሎ እዩ ፔስ ከመይ ገይሩ ይቕልጥፈልካ ዝገብሩ ተቓድምቲ እዮም ዘድልዩኻ እቲ ናትካ ተቓዳማይ ኣብ መበል 5-6 ናሃለዎ ከለዉ እውን እኮ እሱ ግድና ይኮንና ብማዕኮርካ ብድሕሪኻ ካቱ ዘለዎ እስኻ ነቲ ቅልጣፈ ተቐልጥፎ ብብዙሕ ሸነኹ እዩ ሽዑ ድሕግዘካ ዋላ ፖዘቪ እኮ ኣብ ሮቱ ኣይተወኒ ቢንያም ክሳይ ጥራሕ ገይሩ ነታ ፔስ ጥራሕ እዩ ኣቐልጢፍዋ ጅሮ ኢታልያ ክዕወት ከሎ ዋላ ኩሉ ግዜ ከም ንሪኦም በዓል ሾው ንካቨንድሽ ነቲ ፔስ እዮም ዝቐልጥፎ እሱ ግን ኣብ ዝምቾ ይሕዝ ተለልዩ ኣብ ሮቶ ማእቱ ንበዓል ፒተር ሳጋን ተለልዩ ካብ ቅድሚኦም ኮይኑ ከዓ ብቕድሚቶ ወንጪፉ ከዓ ይስዕር ማለት እዩ ስለዚ ቢንያም ግርማይ ከዓ ከምዚ ቅድሚ ሕጂ እውን ገሊፀ እየ ነይረ ኣታ ናይ ኤልፔስ ንዴክኔክ ዝገብርዋ ናይ ሊድኣውት ናይ ፔስ ቅልጣፈ እሳ ትሳምዖ ኮይና ረኺብያ ኣለኹ ኣነ ብዙሕ መንገዲ ሰብ ኢለላሲ በቃ ቢንያም ቦታ ንኽሕዙ ናይ ሽገር ንሽዑ ዋላ እንተደይሒዙ ቦታ እውን በቲ ዝፈጥረሉ ቅልጣፈ ተጠቂሙ መቸም ኣብቲ መወዳእታ ብሉፅ ዝኾነ ዓወት ከርእየና ርኢና ተዓዚብና ኢና ሎማ ዓመት ግን እስታ ጋንታ ምስ ሙማታ እቲ ናይ ቢንያም ከዓ ምስኡ ጸልይዎ እዩ ባዕሉ ኩሉ ክገብሮ ፍትን ነይሩ እዩ ከምዚ ንሪኦ ነበርና ግን ኩለን ተርኢናየን ከዓ ዳርጋ ደበዝሓ ማለት እዩ መምኽኔታት ነይርዎን እዩ ቦታ ንመሓዝ በኣስብ ዘጋጥመሉ ግዜ እንታይ ትገብር ኩሉ ግዜ ሰላም ኣይኮነን ስፕሪንትሲ ናይ ዕግርግር ቦታ እዩ ኣብ ናይ ጂሲ ውድድር ግን በቃ ምሕው ኢሎም እቶም ተዋድርቲ ብሓፂሩስ ኣበይ ገፍሕ ፅርግያ ተይልካሲ ኣብቲ ሙሉእ ገፊሕ ፅርግያ እዩ ዘለካ ሓንቲ ቻለንጅ ዘላትካ እቶም ስነ ምግባር ዘይብሎም ባንዴሮኦም ሒዞም ኩሉ ነገሮም በቃ ውሽጢ ፅርግያ ኣትዮም ኣብቲ ምዕቡል ሃገር ከምኡ ክትርኢ እኮ በቃ እንድዒ ከመዮም ብሰብ ድዮም ፋን ዝኾኑ ብደም ድርህፅ ተቓዳማይ ድዮም ፋን ዝኾኑ እዚ ከዓ ባ ዝኸፍአ ኣለዎ ክሳብ ትብል እዩ ናይ ቱር ፍራንስ ውድድር ዝገብርዎ ብጀክዓ ኣብቲ ዝበርኸ ዓቐበታት ብየማን ዲኻ ብፀጋም ክትወፅእሲ ምርጫታትካስ ገፊሕ እዩ ኣብዚ ናይ ብቅፅበታዊ ውድድር ዝውዳእ ውድድራት ተርኢናዮ ግን ብዙሕ መሰናኽላት ናሃለዎም ከሎ እዮም በዓል ቢንያም ነቲ ናይ መድረኽ ዓወት ዘምፅኦ እሞ ሕጂ እዘን ዓሚ ዘምፀን መድረኽሲ ዋላ እቲ ሓንቲ ስሎሚ ዓወት ከም ተዓወታ ንሕሰባ ምክንያቱ ሰለስተ ኣብ ናይ መጀመርታ ስታፊኻ ሰለስተ መድረኽ ተምፅሲ ክሳብ ክንዲ ምንታይ ከቢድ ከም ዝነበረ ተማሂርና ኢና ሎማ ዓመት ስለዚ ቢንያም ብቕዓት ቀኒስዩ ከይንብል እቲ መዐቀኒታት ክንጥቀም ኢና ኢልና ፕሮሚስ ኣትና ለማልና ንሰማዕትና መዐቀኒታት ክንጥቀም ኢና ክሳዕ ክንዲ እንታይ ዝበለፀ ቅልጣፈ ነይሩ ገለ ተይልናዮስ መድረኻት እንዲኻ ዝቀየር ኮይኑ ኣብ ሓንቲ ፓቨ ትውድድር ኣብ ሓንቲ ፓቨ ዝስራዕ ነይሩ ተኾነ ሓንቲ ሜዳ ዝስራዕ ነይሩ ተኸውን ዓሚ ብክንዚ እዮም እዚኣ ሓሊፎም ኣሎ ማለት ካብ ክንዲ ዝንበልና ግን ምስቲ ምቅያር ናይቲ ሜዳታት ከዓ ለውጥታት የምፅእ እዩ ብስምዒታቱ ከዓ ንበል ንቢንያም ስምዒታቱ ከዓ ተንኪፉ እንድሓር ድማ ሳልሰይቲ መድረኽ ከዓ ንኩሉ ቀያይራቶ ዓሚ ሳልሰይቲ መድረኽ ነታ ናይ መድረኽ ዓወት ምስ ኣምፅኣ ምስኡ ዝፈጥረልካ ሞራል ስለ ዘሎ ከዓ ቀያይሮ እዩ ስለዚ
عقم جوديلي يطرح خنبل أين خلنا جن أفتنا إنترميديا زجبر زنبر ترى إنايو سمعتنا حجي أبزي قرب كام استوعال كأي حتتي كمان تيلنا إثن بينام توادر كله زفتنا ترينين حفنا قبل يشجر نيرو حنسا قبل علي ماني لاحظوا حفي بالنيرو سلازي كان زاتات نيرو وين يجرو زي أول لخا سألت وست خلاها بزي بوخا بدحريو فير بلاي نير تودر كساب زودا سي بعد بينامس يسرع عم نير مكا يسرع ببطم حيزا مودو نيرم سلازي زون نرسل خالد تلوا لو عفت نطبتاتو كبرخسي يصلوا نيرو اتزحرق كاز حزنا كخا ببريك اوي راح يدشف نيرو قدم كن قدم متماويتهم نعاي حلفوا كاون نيوتي كو تود تدخل جروبوس شعاع تفطر نيرا بدحري انترميديا اتي اسار عاون تغايروا له كن بحفشاوي زي اذن كالن دماميركاس ناي بينام مسبقات مغدال اهيبلوني نبترو داكل كات خدو مچم بغير خيتدالو خاطي كنيو بلص قمنا حيزو خمزاتو خا اب ايرترا استغبرنا شامبيون ايرترا ودر بلص خنا قمنا ارينايو سلازي ناي مغدال بقعتي ايبلني غنتا غانتا كيتلوطت اكن تعبي غديلا متاو نعو عبصلوا خغبر لهم زخل غن زردي صبغ عبيل ونتوم كم عينة رئيته زهاب تعذبت صبغ خنا مردات هيب كيم كتكون تسفا قبر مغنياتو ترد أكل نايب حق مستافو قدامي نجر عوتيو تساتيفكا مسك قدامو السلسته نزخل موضعت نزخل ردي بدهوتات ديبكا بعود زازم تزعبي عوتيو دقنات عدماليا اللي بيسكان هذا مدرك كتوادا درون تزين بتاريخ مسنا دي سلازي نحنا بأولمبيكات قدامي بنيام جرماي أبتور دي فرانس لو معامت كابتن إذا حالف بزين إس كسيب نمبر أي كسرنان مغنياتو زغنقلت أنا حنايتي ربحاتاتو نيرو كالي واحد من ستاف إيرتراويان تقدمتي أبز عين التورزي كما يرغيب كايون قد سألون كما يكون زلك رئيتو زين أسكفتانا عندي أبكلتي مالتي عجيب كلتا نتبلوانا أنتي وحدي بروفيشنالات تقدمتي كاب حموشة نفر بعد هوري تطويل مرهويني راح مشاهم أول تيم غانتات زنوبور تقدم ترانين أبي في إف كله مرهويني رو حمشاهم 4 خوين تطويل له أسو بخمة يبرو خلو مجمرته أجي بينام جرماي بإنتر مارشلو أماني لقبل زابير قبل التريك له نتنقل تصفاتين موسار له هنا كمل برهان أب كلاب أستانا له تندر أنا ينكفتن عبيت كانت أبزول تركب زوا درخ 4 أيام دلو جن انتهينا هنبدأ لنا حجي بعد مرهوي نبل بعد نتنقل بعد دانيل انتهي تكيم يمكن نبدلو لكعو عساقيرومنا نبينا بتحنا نواماني البتحنا زبويش دم بيس دومستيك ناي علم أبستواه للو ساعتي كورعينا هنا إرتراوان نتنقل تصفاتين عمي دحرتي وددرات نايجيرو عمناي طلعن تقبل وددر زرعي الناسي قليل عمي أيكونن أجي انتهينا قن نبلدلنا هناكم لبرهانن ناتنقل تصفاتين نسي مزلوهم عدمه كركب اليوم جن أبتي نوس عدميقا أبتا أتولون كافتي من سي وطيخا مسوطخا أبتا أتولون جن يفعل لسزخونه إذا عبس كفتا فتيرلنايو أب ترسي أب من سيات كله كوادر وخلو يتي مقور نجر مهنياتو بوحدنا من سيتو وادر قليلا كونن هناكم لبرهان أب شاينا زمت عوتي تعينت عوتي تاي الناس بقى زي حدا أفريقاوي 3 جزء أكاتيلنا أفريقيا شامبيونز خون ترواندا خون كلكو قليلا يكون ترواندا كو أفريقيا خبزلو عبيتي تورات حدا سيو سلازي انتهينا نبلدلنا حجي أب تور فرانس كوادر ندلم تا آدم تسي هو بدلت راح ديو ولا ألو نايم كه هو تتصاطر ألو جن كافتا ما بقسي انت تخون دل حجي زعما بقسي مالتي أبنوس عدمي ناويشي أي مساعته يوم شعوها لك خمتن مساجري كانتات مساجري إن لن بعد ديلكوس مساجري إن بعد بينام بعد بار يعني فايز يعني سي مساجري إن بعد بايك إيد مساجري إن بعد ملكياس ماكله كم كمو كاب ناشتو
ጋንታታት ንዓብይ መድረክ ካብ ዝበፅሑ ተቃደምቲ ሞ ካብቶም ዝዓበዩ ሓደ ንስእሊ መታን ክትሕዙ ሰማዕትና ኣማኒኤል ገብረ እግዚአብሔር ኣብ ሓንቲ ብትሑት ዓቕማ ትጥቀስ ጋንታ እዩ ኸይዱ ነይሩ መጀመርታ ምስ ተሬተጋጌ ምስ ኤልያስ ኣፈወርቂ ወልደ ቀሺ ከይዱ ነይሩ ብድሕሪኡ ኣብ ኣይ ማእመእቶምን ኣይ ጣዕሞምን ነይሩ እቲ ውድድር ዝተዋደርዎ ቀሊል ውድድር ኣይነበረን ግን ብዙሕ ሽግራት ነይሩዎም ዋላ ተምስከታ ብቕዓት ኣይኮን ዋላ ኩሉ ነገሮም ብሓፈሻዊ ኣብኡ ኣይተሰማምዖምን ካብኡ መፅኦም ኦሮማይ ሕጂ ከዓ እዚኣ ቦታ ክስእንዋ እዮም እናበልና ከለና ካብኡ እዮም ገይሮም ከም ብሓድሽ ናብ ደረጃ ዕቤት በፂሑ ዘሎ ገሊኦም ከዓ ዓበይቲ ጋንታታት ንታሕቲ ዝወረዱ እውን ኣይሰኣኑን እዮም ስለዚ እተን መሳገር ንብላን ጋንታታት ስርሐን ሰርሓ እቲ ዩሲኣይ ስርሑ ይሰርሕ እቶም ፕሮፌሽናል ተቃደምቲ ክበዝሕሎም ቀዳሚት እያ እዚኣ ካልአይቲ ግን ነዛ ሕጂ ዝሓተትካ ንሕቶ ትምልስ ሓፀር ክሳይ ተራእየልና ግን ዋላ እቶም ተፃወትና ተቃደምቲ ናይ ውሽጢ ሃገር ዋላ እቲ ዝመርፅዎ ጋንታታት ክፈልጡ ከለዎ ምክንያቱ ንኣብነት ቢንያም ኢንተርማች መምረፂኡ ምክንያቱ እኮ እዚ ክኸውን ይኽእል እዩ ዓበይቲ ጋንታታት እንተራ ኣቲኻሲ ንኣብነት ኣማኒኤል ገብረ እግዚአብሔር ሲ ኣብ ዓመት ሙሉእ ሒዝዎ ዝፀንሐ ብቕዓቱ ስርኢና ኢና ምሽ ንግን ኣማኒኤል ዝኣክል ገዲፋ ትኸይድ ጋንታ ግን ሊልትሬክ እንታይ ስለዝኾነት እያ ተካእቲ ስለ ዘለዎ ንዕኡ ከምኡ ዝመስሉ ካልኦት ተፃወቲ ስለ ዘለዋ ንዕኡ ጅሮ ፃዊታት እያ እዚ እንታይ ዝበሃል እዚ ዶፊነ ዝፈጠረሉ ሃልኪ ርኢና ኢና ጅሮ ዶፊነ ፃዊታት እያ ስለዚ ቱር ቀይራ ትመፅእ ከም ተካኢ ከዓ ከም ዲዘርቫ ሒዛቶ ነይራ ማለት እዩ ኣብ ካልእ ጋንታ ግን ኣማኒኤል ሪዘርቫ ዘይክኸውን ይኽእል እዩ ማለት እዩ ስለዚ ኣብ ከምዚታት ካብ ምናልባት ዕድል ክገብሩ ተስፋ ንገብር ግን ዋሕዲ ተፃወቲ ናይ ኤርትራውያን ምስ ሒዛቶ ዘላ ደረጃ ዋላ ኮመንታተርስ እውን ኣልዒሎሞ ነይሮም እዮም ቢንያም ዓሚ እዚ ዓይነት ብቕዓት እንተርእዎም ሲ ካልኦት ኤርትራውያን ከምዚ ተካእቲ ብታሕቲ ዘይመፅሉ ምክንያት ሲ የለን ስለዚ ዋላ ሳቶም እውን ይፍትሽዎ ኣለዉ ሳቶም ጥራሕ ደይኮነ ጋንታታት ትፍትሽዎ ኣለዋ ተቃደምቲ ኣብኡ ዘይበፅሕሉ መንገዲ የለን ግን ውሒዶም ብጣዕሚ ውሒዶም ጥራሕ ደይኮነስ ሓደ ጥራሕ ተሳትፍ ስሕሰቦ ብክርስታፌና ክልተ ሰብ ክነሳትፍ ከለና ናብ ቱር ዲ ፍራንስ ሲ ቀሊል ነገር ኣይኮነን ሕጂ ግን መሊስና ንወርድ ኢና ዘለና ዝበልናሉ እዩ ነይሩ ከምዚ ንሕና ንምነዮ ከዓ ኤርትራውያን ቢንያም ስለ ኡ ዝበፅሐ ብስፕሪንተራት ኢና ንፍለጥ ንብል ህዝቢ ኣይኮናን ኣብቲ ካልእ ዓይነት ተወዳዳርነት ናይ ካልእ ዓይነት ውድድር ናይ ጂሲ ናይ ቢጫ ማልያ ይኹን ዋላ ኣብ ናይ መንእስያት ናይ ነጠብጣብ ናይ ዓቐበት ዝወዳደሩ መንእስያት ተቃደምቲ ኣለውና እቲ ዕድላትን እቲ ኩሉ ነገር ተተሳኺዕሎም ሲ ኣብ ዝመፅእ ብዙሕ ተቃደምቲ ናይ ኤርትራውያን ክብርኺ ዝብል እምነት ኣለኒ ግን ኣዚና ድሒርና ኣለና ኣሰካፈ ከማን ኮይኑ ብሰዓት እዚ ጽቡቕ ኣቤል ብመንፅር ፍርያት ካብ ግራስሩት ማውንቴን ባይክ ተካእቲ ተቀዳደምቲ ኣትሒዝካ ክሳብ ዝለዓለ ዘሎ ብዙሕ ተቀዳደምቲ ካብ ግዜ ናብ ግዜ ማራ ይበዝሕ ከም ዘሎ ይረኣየካ እዩ እቲ ትብሎ ዘለካ ግን ተዕድላት ናይ ፕሮፌሽናላት ተቀዳደምቲ ናይ ምርካብ ግን ዋሕድሎ ስለዚ ተካእቲ ከም ዘለውና ርዱእ ማንም ሰብ ብስሕቶ ኣይኮነን ዕድላት ጥራሕ ይፈጠር እስከ ኣብ መወዳእታ ገጽና ንኸይድ ኣለና ኣቤል ኣብዚ ናይ ሎሚ ዓመት 2025 ዝተኻየደ ዙር ጸለውቲ ተቀዳደምቲ ተባሂሎም ትጽቢት ተገብረሎም እሞ ከዓ ካብቲ ውድድር ዝተገለፉ ወይ ዘቋረፁ ብዝተፈላለየ ምክንያት እስከ ብምንፅፃር ስሞም እንዳዘከርካ ትውድድርከ ማዕርክ እንደይ ጸልዮሞ ወይ በዚ ዝተመዝገበ ዓወት መቐረቱን እኹል ይደልካ ትሓስብ ዋ ዝጂ ሓደ ዝኾነ ዓመት ውድድር ተኻይዱ እናቱ ጽልዋ ገይሩ እዩ ዝሓልፍ ገሊኡ ብድኽመት ናይ ተቃደምቲ ክግለጽ ክእል እዩ ገሊኡ ከዓ ብብርታዕን ዓቕምን ናይ ተቃደምቲ ክግለጽ ክእል እዩ ግን ርእሱ ዝኸኣለ ናይ ገዛእ ርእሱ ሰነድ ሰኒድ እዩ ዝሓልፍ ሎሚ ዓመት ግን እዛ ዳሓትካ ንሕቶ ስፔሲፊክሊ ናብ ናብያ ትወስደካ ካብ ጆኣን ሜዳ ተበግሰካ ገለ ክንርስዕ ንኽእል ኢና ተቃደምቲ ግን ካብ ጆኣን ሜዳ እንተደኣንሲስ ኣብ ዩኤኢ ኣፍቴን ናይተን ክልተ ቅልስ ናይ ሓራምዝ ዝጣማጠማ ጋንታታት ሲ በቃ ብብዙሕ ሸነኹስ ጸልይዎ እዩ ግን ዓቕሚ ናይ ታዲ ፖኳጃ ልዒሉ ምስ ምንባሩ ግን ነቲ ተወዳዳርነት ኣይቀተሎን ካብኡ እንተደኣ ተበጊስና ዋላ ኣብ ነብሱ ማለት እዩ ጆኣን ሜዳ ኩሉ ግዜ ቶፕ ቴን ኣቱ ኩሉ በቃ ፍሉይ ተቃዳማይቲ እሱ ምኽሳራ እታ ጋንታ ትኹን
ولا أبز متسود الدرات انترأت ما سيتو كوادر وزيك الكوين تاقانتا بقال شنخ تسيا مالتي أبكال انترئينا فيليبو غانا نكلب إينوس دارغا همشي شوي كابو ناي مدرخ عود تدلني راه كابو بزح ناي نتوم أوزلو تكات من سيات كمهارلون كعابيلون زقبهم بزح حاجات قبر نيري فيليبو غانا زي مهلا وقع كم كالي عابي تقادمي متقصكو نيره مجال ميديا يكون فيليبو غانا بمعره كتوادرو تخيل بولت تقادمي أبزع عمد زيادة خسرنايو بحمام مخنيات ترى اللي خا ريمكو إيفانوبول نتا كيكسيبت بهالغانتا بتعمي تسأليوا أيو أتي تسأليوا دبلنا دلو خا ريمكو إيفانوبول كو توادر راح يكونن وغيرتاي صوتاي كل جزء زي حجي حيزو زلو بقعت نايتاتي بقواجا ريمكو يحيزو نيرتا تخون مچم ولا زي فان نقبرو نبعلو فان كخون ندي فان تقبرنا تاري بقواجا خو ماي مقبرنا ريمكو إيفانوبول دمحر تقادم يكون مسؤول تخون سب تجوز جيزو خيط كمان زفك تقادم يكون أغريسيفيو ولا ببهريو ولا في مودا تندري انترنيرنا ولا انتم كاميراسي بمول ناتنت زخون زفتر فتصاميتات كسند نافت وددر زاتو حدا أكالي نايت وددر كن ولا كاميرا كسوغو بقى نري نيرنا مالتي ببهريو أغريسيفي كما تاصوخا نحنا إيرتراوينا زيادة خالق علامات بجكاتهم بالجماعين هاجروا نفوتهم هناتو مس بينام قرماي مولا درتي أبزنو برلو جزء زنبرة بحريون كابنشو زنبرة سلبينام أبقى إنترفيوهات زقولو تصي السوبك زبهر زحجي عبيز ودزي زسبز كافتي ودر كوت قولو زفترة اللي تقولوا رسول خالق عبي علو من البات قال حتى أنت زي بالكاجن بقى زمت آدم ثلاث يوم وخلات يوم بزحات يوم كابتو دراق واريتهم ربع يوم ترى ينايو قليت نايونا أفت مونغويلي شلالي ليو فيليبسن أفتهم نايشو كات آدمتي عبد الواجري قتل أنا موسى تقولون يروي لدم ديمين يري أنا خم جمرت بزرع أخو دعر بزجبرو كمان عمتات فاندربولغن بعليو كافتي وددر تالي بعليو بقى خمس مش ريكافر قبراي كالكوني زبل كقبر كايكلنيو زي ريسكي نبل نيرنا قينا عند سكرو هونكا افتن مجمرتات نبرانا مجمرتات سو مدرخات سي وانت عين ريسكي دوستلو نحد نعسران حد مدرخات زخي تقادماي كم عينت كسا يقبرني اجي تامسريكاس خدا نقدميتسي وانت هي تقبر زلو ولا موداتا كركبو مسقربو مسصبه خسق زيبل ግን በቃ حጂ كقصل ولا انت قاريصس ريسك مش ريسك كوي وسيرو ولا انت خفص قارص خيل يزبل امنت سزلو ግን سامودا تفتينوا بزحزن ملكو خا تسعير مالتي حጂ اذن كالون صلواتات نيروي صبق ابيلمون لومي زبلنايو مبل ناي 20 حدن مدرخات لنا زحزنايو زقربناي نيرو قال توسخ انت دهاليكو مو كنزازم قال ترسع انت دهالي ولا حنتي ترسع يلن كن تور فرانس ابز كايدلو ساعات سودم سبلد ما بدحريو ناي دك نشخا تور ابو خلي يزقطل درو كمان قدامن سنبتن كلته ودر توادرنا لوا كمتي كل سبد صبيا خا مارانا فوسيا ارحا لك خمتا دي بقوچا تواداريت سخا جميرات ولا نزي وددر بعوت جميرات ولا بጫማ ላይ ሒዛ ኣብ ስፕሪንት ብልጽ ኮይና ዘላ ኣብ ሰዓት ዝኻ ሎሪናዊ በዚያ بغانتا ونتري خان كلتين غانتاتات صبق ودخونه قمنا لون افتان نيرونا ويس غانتا وورلد شامبيون زخونتن شامبيون اوروبا زخونن تقادامي تحيزوم يوم زغوا زلو اذا عملت زخا ولا ميلان سان ريمو يكون ولا قال زوج درات بصبق عوتات جميرو زلو كلتين غانتات ولا كل غانتات مالي غارسيا زرعتنا وددر قليل ودر يكونن حجي زي ناي دقنس يودرون معرض دق تبعاتيو كنريون كنعزون تسفان قبل نحنا قال عدلات رخيبنا خا كم تعنتو يزبل كان سانديغو عدلات رخيبه نزم كنت وخم فترنا كان نيركا نوع خا من البات عدل ترخيبنا كنريومو نحريو ناب سمعتنا هنقربو مخنياتو دقنشنا هاجرنا مستي زفتر لن زلو صلواتات افتي زفترو بيس تي دخمت نريو زلنا كعري يخلو يخلو ريو جميرنا لو درو جميرنين
ብጣዕሚ ኣብ ታይም ትራያል ሃሊሞን ዘለዋ ቀሊል ኣይኮነን ምስ ናይ ጁኒየር ተቃደምቲ ዝወዳደር እዩ በዓል ሞናሊዛን ብርክትን ብሉፅ ቁመና ሒዘን ቀሪበን ኣለዋ ኣብዚ ሰዓት እዚ ኢታት ምስቲ ዝመፅእ ዘሎ ውድድራት ናይ ደቂ ኣንስትዮ መታን ከዓ ሓገዝ ክፈጥረለና ዕአን ዝተኻኣልና መጠን ክንገብር ክንፍትን ኢና ዝተዘይ ኮይኑ ቱር ዲ ፍራንስ ብፅቡቅ ክሳይ ጌርና ኢና ሰማዕትና ከዓ ዝብሉና ኮመንት ብዝያዳ ክገድፉልና ከዓ ንላቦ ማለት እዩ ጽቡቕ ኣቤል ብስም ኩሎም ተኸታተልቲ ሲነማ ሰመረ ኣዝየ ደመስግነካ ንእስራን ሓደን መድረኽ ግዜኻ ኸይበልካ ንሰማዕቲ እቲ ዘለካ ሙያዊ ትንተነ ኣብ ምሃብ ከይበቐካ ከምዚ ዓይነት ሰፊሕ መግለፂ ምሃብካ ደጋጊመ የመስግነካ ሕጂ እውን ንሰማዕትና ፕሮሚስ ኣቲናሎም ኣለና ናይ ተቐዳደምቲ ደቂ ኣንስትዮ ካብ ናይ ደቂ ተባዕትዮ ብዘይፍለ እቲ ሙያዊ ትንተነኻ ክትህብ ንሕና እውን ክንፅዋዓካ ኢና ስለዚ ንሎሚ ዝበልናዮ መደብ ኣብዚ ከኣኽለናዩ ክቡራት ተኸታተልትና ሼር ላይክ ነዚ መደብ እንተደኣ ፈቲኹሞ ንሲነማ ሰመረ ንምዕባይ ኣይትሕመቑ ምክንያቱ መደብኩም መደብ ሲነማ ሰመረ ኣብ ውሽጥን ወፃእን ዝርከብ ህዝቢ ኣብ ሓደ መኣዲ ጠሚራ ስፖርታዊ ሓበሬታት ውፅኢት ኣብ ግዜን ሰዓቱን እተቕርብ ከም ምዃና ስለዚ እቶም ሓደሽቲ ድማ ሳብስክራይብ ክትገብሩ ደጋጊምና ከነዘኻኽር ንፈቱ ኣና ፅርኢቶን ዘለኩም ድማ ኣብ ናይ ኮመንት ሴክሽን ጻሓፉልና ንሎሚ ዝበልናዮ መዛዘሚ መበል 21 መድረኽ ሓፈሻዊ ዝነበረ ምስተንታኒ ብሽክለታ ኣቤል ሃፍቶም ዝተኸታተልኩም ሞይ ነይሩ ከምዚ ክንገልጾ ፀናሕና ኣብ ናይ ደቂ ኣንስትዮ ውድድር እውን ተኸታቲልና ንተዓዘብቲ ገለ ንመብርህ ክንህብ ቃል ክንኣቱ ኢና የቐኒልና ሰላም